راديو إرنا راديو إرنا كاب كتما باريس محلالة في إرتوارن غازت إنياتا زدالو نتسا راديو سلام زخبركم تخاطرتي مدبات راديو إيرانا بفلايد محمد باب جزينا بصحم زنا حدا لون أقرب من شاكر برهنسي نلمي عدما لوني عدمي دراسي كمون أبوليتيكا نطف من سي مرهوي ولد ميكائيلي لمي إن كايلو علال أب حنتي مصحف أتوكيرنا هنا كنت شحن عسران حدا إذا مصحف زيا زون تبل تصوى دريسو له السو بمنقدي احتامي ام كله غيرو نفس بزرقح والله أستاذ 4 عامات حليف له الصخب بزرقح لمي نظام مصحف زي خنذكر ويكا كنزارب الله زدرخنا مهنيات له صنحيله نقراكم نسو بختشحن 10 شعات محفوظات على سايت بالحنتي بنص استزرجحت اب احتامي كله استزرجحت بنص او تعدل حنتي اماميت ناي قالسن ناي بوليتيكان صحفتي ابركيتو الله دحريو كنتشحن 20 كا زي مصحف ازون تل مصحف ابركيتو دحريو كنتشحن 20 حدن Alliance in Mainland تبل بمخنيات نيتا متحف ممكن نقرنا ايو بإنجلش تتصحفت ينسا أو مازون تركب دحريو قدميو مثلني هاتي عيدستون تبلالاتو مع اسكم زحفاق نقرني ايو أبزي قزيز دماني حنتي حمسان حموشن تبل زبل عرس زلوها مصحف مسرح خمزة لابنات فيسبوك رخيب اللهو قدبتات الصحفيو عن قزات الصحفيو حجي أبزا مصحف زي أتوكرنا خنعلل لنا زي مصحف زيها كم تنسون زقلتو أب فيلم تباهي لسه سرحت يا دحر قلنا مصحف ريمة مصحف ملكع تزرقي حزلا من فيلمي متشتي أنا ونسل زنبقوا إن فيلمي بزمت إنه بزمتش زانتا يوتي زانتا وزلو أبزي قربا جزيات زقوت لايف تبل أب نتفليكس تزرقي حد فيلم الله وزح حسابات ريخم مع الله ملي أمن زي ريخم ما تريقوا كذا خرفتو تا فيلم أبزي جزي أزرار بتخوينا الله تمغني ما حد هنداوي أب سعود عرب زوجان فو هيوت اتزنتو فيلميا أب سهرة زوجان فو هيوت وبتاع زي بزي دلوتن بزي فلوت قلنا بحدا كذا خيدو قاسا خون تجديدو نوبيح زي خا نمكرات قليعو إذا مصحف زي أنبار كندون كابوز عبن هيوت إرتراوين حزاز لزلة نع أذكره أنبار لدراسة كها زراربو تام فيلم دحري واخوينو كميرا خيبوها تام مصحفك كم إلى دخت نبر ولا سكلا اللي عدلات فمسحف كلا خمين يرو تمسرح كا ككافلني عدمي اللغة مرهوي عدمي خبر كسر مسأقة أمسكناك ما تو أنا وحي أيسرجو هان كون تسفى قبر صبوغ يعني اللي مجمريا قالت عدل سلا ذهب كاني فلاي كا دارغا استقبرت مصحف سلا زخونت يعني عايز صبوغ عدلي تماتوقع نتي نزاربو نعو زحق سلا زخونا كا نتي سمع ونصبوغ مأتو خونا سلا زخون تساكم يقولون تنوحون صبو حراي نبزا مصحف قد من مئتاونا بتنزلو عسكا حصي عيدس تبل مصحف قد ما صحفتها بزعبا قرب نقرني بزعبا بإنجليش صحف كاهون قرب نقرني دحريقو تا حمسان حموشتين تقولون بإنجليش صحفتها مو السنس قرب نقرن مو كملا لي سباتون زيادة متان راي يا تاناي حصي عيدس أكلتشان حموشتن بلا تحتيما مالت درجة بعلي صحفاي بعلي إيديس جبراي بعلي كله نجار بعلي نير مجمع كمبيوتر زحاس كله جزء نيرو تفضل حق بدتنا كمبيوتر في اللاخ مها بجزء مالتي نحنت في ذلك تصحف 4 ملاكم تطوق مالتي قال لي صراحة مش خون يتقوا قال زبل الجزء شجرة I know نهلو خلو جلس صحف كوا كان أبتغزيتي زنبرني سمعتات نيرو أبتي حدا بتنا HIV زنبرة أجمعت كان أبتهاجر كم نور شعوت يعني رأي السودان يدلهم فكرتم الله بت حدا شنا قال خبلوز دلهم ونسل زنبرة HIV كم هذا حمامات مالت نت حمامات نسي كونن بتم حمامات يعدل الفترة الله مالتي نتم حمامات الله يجبرها مالت شعو حجي نسو زما ساسل نعاي أنا قلت صد له نجارات نيرو حنت خابتن زبالة فيدباك زرخو كلن كساب حجي بهيوتي نخصحفون درخوني درخانين مهنياتو قال خيط قص كل كحل فايدة لني حسرا بيله نجارك حنت سب نيرانا أبنات حجي أب هذا خان شو اللي خلنا
مسارحتنا بعلت بيتيا حج تقرنيا مناب زنبب مصحفتي قال هبان يري دحري تودي تزنبرني توسد نيرا دحراي كن بايدي تصحف بل زي انك قال لي هي مان كان هيت حتمت كلا يدخش عن 34 جي اقاب دحراين صباحتينا قال خلاتنا مهرانينا سلستنا مهرانينا تماوز نبرنا تانشلون تي سبايان مالتي حج تو كن بالكلناس ጨካን قال لي مالتي حج خلاتنا تتاماميتنا ما نواي زلتي تاشم حج بقى كل حول حلنات دويلنا كلنا ولا سبايا ولا زخول نفلتنا ነገር የለን حنا ትምህርት ወይልና ጥራይና መጽና ጁስ ነት ካራክተር ጽቆት ላይ ላትን ማለት ኦኬ حراي ማለት ገለ ነገር ገይረለኹ ማለት ይገለ ይለ ሕጂ ኣብ መንገዲ ፀዊዖም መጽኦም ዝሓቱኒ ገሊኦም ዓርከይ ዝነበረ በቃ ኸም በባነው ገይሩስ ድሕራይ ምሰንበባስ ቀትር ምድረ ፀዊዑ መጽኢ ሳብ ኢዱ ሒዝዋ ኣነ ኤችአይቪ አለን የብለኝ ሰብሎም አንተ ገይረ ፈሪሄ አፍሪካን ይትፈልጥኒ ሃገለ ይልን ማለት እዩ ሕጂ ገለ መጠንቃታት ገለ መልእኽትታት ከተሕልፎ ትደሊ ኣብ ስነ ጽሕፋዊ ሸናካ ቁርብ ተስፋ ዝነበረ ድሕራይ እውን ናይ ሽዑ ግዜ ሚኒስተር ዝነበረ ሚኒስትር ዜና ዝነበረ ሰብ ኣምሊቆ ገለ መልእኽታት ገለ ሂቦሞም ንሱ እውን ኣብ ደገ ምስ ረኣያ ሓፃርያ ንእሽተይ ኣብ ጣዕሚ ረኣያ ጽቡቕ ፊድባክ ዛሪቡ ቁርብ ዳት ተቃዋምቲ ናይዞም ተቃዋምቲ ለኺፎሞ ይመስለኒ ገለ ኢሉ ናከይድ ሕጂ እዚ ጽቡቕ መዘከርታ ዘላታ ካልእ ድሕሪኡ ግን ኣብ ናይ محفوظة 2019 زعباتي 10 قال عمت ኣብ ደንበ ፖለቲካ ተቃውሞ ነቲ ስለ ህዝቢ ዝግበር ናይ ፍትሒ ቃልሲ ጉዕዞ ኸይድ ስለ ዝነበርኩ ነቲ ቅድሚ መጀመርያ ጽምበሮ ከሎ 2003 ኣቢሉ ዝነበረ ንጽምዓት ክፈልጦ ዝነበረ ንጽምዓት ነቲ ድሕራይ ወለዶ ዝመጽኡ ድሕራይ ዝመጸ ማለት እዩ ድሕራይ ሳተፍ ዝነበረ ንዕኡ كتعموا من أنتي خفلتو أنا كندي 17 عامت كنداي جيرو زقالسي تقاليس زفلتوس أقدمو 17 معتي 17 ورحس كردو بمبال زقرو كوا ثم قيان اشتياب بتاع محفوظ استبحالت كاب محفوظ عقب واخيد زخيل 33 سنه نطتا لوا بطعمي كابتن نعي نرسيون صبو متأمن ذهبتني وانا حنقول زمرمرتني يا صبو صحافه كابتن صبو صحافه زلواون يا مالتي زي اب نصا ام كللا مس ام كل ترادينا ساتم بعلم بنصا مارتي عما كلاتهم بنصا خاخن زرغح سلسته سامعون ساتم كمسغون زغبوم انا تراي كونكون مالتي بالبي دي اف الله اونلاين كرخبا خلي زخونه سب ابتي نايم كل مال زخونه سب كاشير كغبرا خلي سب ترجمه وي جيجا علامه تقملا زي فتنس كم دلاي شير كغبرا خلي ترجمه خلي حجزيا حنت كما خينا دا حرايكا ناب زن كالو لن بزح صحفات سلازلني حنت غاباتن 55 بالانجليزيه خينا ابن افريكا بوليتكس قدس خينا ها بوليتيكال فيكشن يا مالتي بزح عالم زتقالل اوروبا افريكا قال كواتو خنا حنت كابتن بدهدانه ناي انجليزيه قداماي قانقا يكونن اب انجليزيه كمزوم بزحات صحافته زفلطو نفعات ايرترايم كو هيترفه مالتي كم عقمي بقعت قازي بلا كرياتيفيتي سلاد هلوكا بتزلك عقمها كسرهم تخيل زرقاقصي مالتي زي الله حنت استغركو الله بايروي زي ازبلكو 55 تزعبيت مصحفي حتكون كباب 150 شح العلوم 150 شح ووردس زلوايا مالتي and اب مقرام مالت the right انتاجم the editor قال امركاب علنا مالتي تحنتها زناي ناي زيتاو مالتي the alliance in the mainland تبل نسا زانتا ناي حقኛ زانتا استمركو سات زانتا ሙሉ حقኛ ይገን تي زانتا تمسرعو تسبات قال حق كنسوم عرفت نوح ግዜ استخايدن قد نوح ዝነበረን ስለ ዝኾነ ንዕኡ ንምትእሳር ካ ዝርርብ የድልየካ ነቲ ሰብ ክምስጦም እንቲ ነቲ ኣብ ክልተ ካራክተራት ዝገበርዎ ከክንዳ ኣብ ዝገበርዎ ዓዲ ዘኸድካ ሓደ ሰብ ተቐምጥ ሓደ ተኸታሊ ካራክተር ከተቐምጥ ክትቀላለካ ገለ ነዚታት ብምግባር ኣነ መጀመርያ ነቲ ናይ ኤርትራ ታሪክ ነቲ ናይ ኤርትራውያን ታሪክ ንደገ ንኽፍለጥ ኢለ ማለት ኣንበብቲ ብእንግሊዝኛ ክንበብ ስለ ዝደለኹ ጽሒፈያ ማለት እዩ ንዓቕሪብያ ማለት እዩ حجي بتقرنيا قدم كجبرة مدام نير نقول سفيح كدليني سفيح سعر كدليني مهنيات مور ريسيرش كدليني مور بوتاتات كتقسيم قال أبزقن نتي حدا كم صحف نيروا
ክትህሉ ነይሩ እዛ ዛንታ እዚኣስ ክትብገስ ኣሎ ካብዚኣ ተበጊሱ ሰብ ሕጂ ዘሊ ፊልም ክሰርሕ ይኽእል ካልእ ብናቱ ዛንታ ኣትሊስት እዛ ሰብ እዚኣ ከም ዝነበረት ሓንቲ ጅግና ዘድንቃ ጅግና ሓያል ሰብያ ካብ ኤርትራ ከይዳ ኣብ ዝበዓል ኣድያቦ ገለ ዝተቐመጠት ኣደያ ሽዑ ንእሽተይ ኮይና ኣብ ንእሽተይ ከላ ዝተዓሚፃ ኣብ መዓልቲ መዓርዓኣ ግን ነቶም ዝዓመፅዋ ሸፋቱ ሕኒኣ ዝፈደየት ንእሽተይ ህፃን ከላ ማለት እዩ ቲኔጀር ከላ ማለት እዩ ናታ ዛንታይ ድሕሪኡ ከዓ ነቲ ከባቢ ክትገዝእ ዝጀመረት ብስማ ዝባን ውቃበ ዝበሃል ዝነበራ ዚታው ብመኪና ስማ ዜታው ዝበሃላ መካይን ዓበይቲ ነይረን ዝክረን ኢኻ ትኾን ዜታ ካብ ዜታ ዝብል ዝወፀ ይመስለኒ ናይ ረድኤት ገለ ዝመፃ ዝነበራ ብኣ ስም ሓይሊ ስለ ዘለዋ ማለት ብኡ ዝበሃል ዝነበረ ሓርያ መጠረሻ ኣብ ዝቐረባ ግዜ ኣነ ከም ዝመተት የፈሊጠ ነይረ ብጌጋ ተሓቢረ እምበር ዘድሊ ሪሰርች ንምግባር ሰባት ኣብ ውሽጢ ኤርትራ እውን ከይተረፈ ዳልየ ነይረ ድሕሪ 2008 ከም ዝመተት ግን ፈሊጠ 2018 ከም ዝመተት ፈሊጠ ያ እዚኣ ናታ ዛንታ ኣላ ያ ሰነን መስለኒ እዋ ድሕሪኡ ናብ እዚ እውን ክመፅእ ኢና እዚ እውን ኣብቲ ህልው ናይ ኤርትራውያን ሂወትና ዘተኮረ እዩ ኣነ ብመንገዲ ሲና ስለ ዝሓለፍኩ ኣብ ገለገለ ዝፈልጦ ቦታ ዝፈልጦ ኣጋጣሚታት ኮይኑ ይስምዓኒ ግን ኣለዎ ፍሉይነት እዚ ዛንታ መጀመርታ ናይ ብዙሓት ኤርትራውያን ኣብ ብዙሕ ቦታታት ዝተፈፀመን ዝኾነን ምዃኑ ይገልጽ እዩ ከመይ ነይሩ እቲ ዛንታ ክትእክቦ ዲኻ ኣኪብካዮ ዲኻ ፈጢርካዮ ዲኻ ምንጭ ሓበሬታ ወይ ምንጭ ናይ ዛንታታት ከመይ ገይሩ ተኸዊኑ ኢልካ ዝኩሉ ክትርንፎ መበገሲ ናይ መፅሓፍ እንታይ ነይሩ ፊልም ሓሲብካዮ ነርካ ብዛዕባ እውን ክትነግረኒ ኢኻ ግን እቲ መበገስን እቲ ዛንታን ብኸመይ እዩ ኮይኑ ማለት እቲ ቀንዲ ምክንያት እቲ ዘለናዮ ሃለዋት እዩ ማለት እዩ ብፍላይ እታ መፅሓፍ ብዛዕባ መፅሓፍ ክንዛረብ ተኮይና ኸ ኣብቲ ግዜ እቲ ዝነበርናዮ ሃለዋት ማለት እዩ ብክልቲኡ ሸነኽ ብሲናይን ብባሕርን ብዙሕ ሰባት ዝኸፍለልናሉ ዘስካሕክሕ መንገዲ ካብ ባህሪ ሰብ ዝኸፍእ ካብ ሰብ ባህሪ ዝኸፍኣሉ ግዜ ዝነበረ ብዘይካ መይቱ እምበር ብዘይካ ጠፊኦም ጥሒሎም ገለ ዝብል ፅቡቅ ዜና ደ ይሰምዓሉ ዝነበርካ ግዜ እዩ ሕነ ሓርቆት ሶሪ ሓርቆት መፀካ መፍትሒ ትስእን ትጭነቕ ያ ብጣዕሚ ሙሉእ ሕብረተሰብ ሲ ወላ ሕጂ እውን ኣለና እንዲት ፀቕጥታት ግን ኣብቲ ግዜ እቲ ዝነበረ ከምዚ ዋሕዚ ዘለዎን ኣብ ክልቲ ብኩሉ ሳይድ ዝነበረኒ ሕጂ እዚ እቲ ቀንዲ ሓፈሻዊ እቲ ድሕረ ባይታ ናይቲ መበገሲ ማለት እዩ ዳሕራይ ግን ክትብገስ ከላ ሓንቲ ባሕሪ ትብል ገጥሚ ነይራትኒ ኣብ ዩቲዩብ ገለገለ እውን ኣላ ማለት እዩ ኣብቲ ግዜ ዝገጠም እኳ ባሕሪ ትብል ነይራትና ብፋልቶ ከለና ባሕሪ ኢለ የቕርባ ደግማ ገለ ማል ሰብ ፈትዋ ድሕሪኡ ሓደ ሰብ ወፂስ እዚኣስ ብኤቨን ኤዘር ዝፍለጥ ነይረ እቲ ኣብቲ ሩም ማለት እዩ ስመይ እንዳተፈልጠስ ግን ኒክኔም እዚ ከዓ ትፍለጥ ኤቨን ኤዘር እዚኣሲ ፊልም ደ ትስራሕ ከምዚ እዚ ፊልም ደ ይሰርሖ ደይንሰርሖ ገለ ዝብል ሓፈሻዊ አንደበታዊ ስምዒታዊ ዝኾነ ታሽሚ ይቕሪቡ ኣነ ከዓ ኦኬይ ገለለ ዝብል ፅቡቅ ሓሳባት ምስ ተቐበልኩ ኣብቲ ዝርርብ ኣብኡ ከለዉ ኣርባዕተ ሰባት ክልተ ካልኦት ነይሮም ኣርባዕተና ኮይና ውፅእ ኢልና ኣብቲ ካብቲ ሩም ወፂና ማለት እዩ ተዘራሪብና ሻዓ ማለት እዩ ተዘራሪብና መፈቐላስ ፊልም ከምዚ ከምዚ ንስራሕ ኣነ ከምዚ ገብር ክእለ ኣነ ከምዚ ገብር ክእለ መኸላስ ኣነ ክፅሕፋ ክእለ ኢለ ኣብ ውሽጢ ክልተ ሰሙን እታ ስክሪፕት ወዲያ ማለት እዩ ጅሎ እቲ ውሽጢ ካሎ ኩሉ ነገራት ኣለካ ሕጂ ካበይ ዝብገስ ዛንታታት ኢልካ ግን ካብ ኩሉ ኣነ ሰምዖ ነበርኩ ካብ ኩሉ ቴሌፎን ደው ኢልካ ካብ ሲናይ ከይተረፈ ብቴሌፎን ኣብ ፓልቶክ ዝረብ ዝነበረ ካብ በዓል ሜሮን እስጢፋኖስ ዝገብርዎ ዝነበራ ኢንተርቪዋት ካብ በዓል ኣብ ኣሰና ዝግበር ዝነበረ ኢንተርቪዋት ኣፍ ቃል ምስክርነት ናይቶም ኣብ እስራኤል ዝኣተዉ ሰባት ዝተዓመፀ ኣዋልድ ገለ ናይዚ ኩሉ እዚ ሓበሬታ ኩሉ ግዜ ኣለካ እዩ እቲ መጀመርያ መዓልቲ ዘይርስዑ እቲ ናይ ሲናይ ሬሳ ዝረኣናሉ እቶም ኣብቲ ዝተቐብሩ ብናይ ዓረብያ ትበሃል ምስለና ዓረብያ ምስለኒ እታ ማዕከን ዜና ዝነበረት ናይ ቲቪ ሽዑ ዝተሰማዓኒ ስምዒት ክሳብ ሕጂ ከማን ኣብ ሓንቲ ገጥመላ ሻዕን ሻዕብ ናይ ደቃይቕ ታሽም ዝገጠምክዎ ማለት እዩ ምክንያቱ ከምኡ ነይሩ እቲ ናትና ሂወት ሕጂ እዚ ኩሉ እዚ ምስ ረኣኻ እቲ ዛንታ ንስኻ ጥራይኻ እንታይ ትደሊ እቲ ክሪኤቲቪቲ ኢኻ ትደሊ በየን ጌርካ ቻነል ክትገብሮ ኣለካ እዚ ዛንታ እዚ ብዙሕ እዩ ካብ ሓደ ቦታ ሓደ ዓዲ ጥራይ ዝኾነ ኣይኮነን ካብ ሙሉእ ካብ ኤርትራ ጀሚርካ ነቲ ከባቢ ዝፀሉ ሱዳን ሊብያ
ኣለካ ማለት እዩ ጣልያን ገለ ዝኩሉ ኤውሮጳታት ኣለካ ማለት እዩ በቲ ሓደ ከዓ ንግብፂ ንገለ ንእስራኤል ዶ ንገለ ኣለካ በቲ ሓደ ክሳብ ኣሜሪካ እውን ትኸይድ ኢኻ ክሳብ ኣሜሪካ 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 ትኸይድ ኢኻ ምክንያቱ ኣብቲ ኣብ ሓቀኛ ኒውስ ሕጂ 2009 ዝወፀ ኒውስ ነይሩ ኣብቲ ናይ መሸጣ ወዲ ሰብ ልዕሊ 50 ራባያት ከይተረፈ ኣሜሪካ ምስ ናይ ሚድል ኢስት ገለ ዝግበር መሸጣ ትርክብ ዘለዎም ማለት ስለዚ ኩሉ እቲ ሰብሲ ኣብኣ ተረኺቡ ማለት እዩ ሕጂ ኣብዚ ከመይ ተሳተፍቲ ተኢልካ እቲ ግዳይ ዝኸውን ኣሎ እቲ ግዳይ ምክንያት ዝኮነ ኣሎ እቲ ባህሪ ኣሎ ግዳይ ኮይኑስ ግዳይ ከዓ ዝገብር ሰብካ ኣሎ እዚ ከዓ ኩሉ ዛንታታት ትሰምዖ እዩ ኣብ መንገዲ ምጥልላም ዓመፅ ምክሓድ ገለ ኮሚታት ገለ ከዓ ትርኢ ኢኻ ማለት እዩ ሕጂ ነዚ ኩሉ እዚ ክትርኢ ከለካ ሕጂ እቶም ተሳተፍቲ እቶም ኤርትራውያን ኣለዉ ንበል ሕጂ ሱዳናውያን ክህሉ ይኽእሉ ኢትዮጵያውያን ክህሉ ይኽእሉ ሊብያውያን ክህሉ እዮም ከም ዝበልናይ ማለት እዩ ቦታ ጥራይ ወንደ ኮንቶም ሰባት ማለት እዩ ስፔሻሊ ከዓ በደዊን ሕጂ ንሪኦም ኣብቲ ማለት እዩ ኣብቲ ከዓ ሊብያውያን ኣስገርቲ ከዓ ንርኢ ማለት እዩ እቶም ኣስገርቲ ከዓ ኣባና ዘለዉ ኣስገርቲ ከዓ ንሪኦም ማለት እዩ ሕጂ እዚ ኩሉ እዚ ካራክተራት እዚ ሒዝካ ንዑ ክትእክቦ እንተኮንካ ሓደ ናይ ሳሬት ኣተሓሳስባ እታሽሙ ናይ ሳሬት ፀሓፋይ ክትከውን ኣለካ ሳሬት ኮይንካ ትሰርሕ ትክእል ኣለካ ተኣልሞ ክትእል ኣለካ እንተዘይኮይኑ ሓንቲ ጥራይካ ትሰርሕ ትኽእል ምክንያቱ እዚ ከምዚ ናይ ሓደ ሰብ ዛንታ ናይ ሓደ ተመክሮ ክለ ክትሓልፎ ትኽእል እዚ ናይ ብዙሓት ተመክሮ እዩ ናይ ኩሉ ተመክሮ ክፅሕፍ ኣይክእልኒ ኣነ ኩሉ ብዙሕ መፅሓፍቲ ክፅሕፍ ኣይክእልኒ ኣብዚኣ ግን ምናልባት ፅባሕ ንግሆስ ኣብ ዘመን እዚስ እንታይ ነይሩ ኢሎም ሰብ ሓደ ከንብብ ከሎ ዳርጋ ኩልና ኣብዚ ክእከብ ኣይደሊ ኣብዚ ሕጂ ብዙሕ እዩ ኣብዚ መፅሓፍ ተሪኢኻዮ ሃይማኖታዊ ነገራት ኣሎ እቲ ናይ ስነ ጥበባዊ ነገራት ኣሎ ኤቭሪቲንግ እቲ ብዚ ግዜና ዝኸውን ዘሎ ነቐፌታት ኣለ ነቐፌታ ናይ ስልጣን ቁርቁስ ኣሎ ናይ ግዜ መግዛእትን ነፅነት ምስ መፀን ዘወዳድር ዘነፃፀር መልእኽቲ ኣሎ ብዙሕ ነገር ኣሎ ኣብ ናትካ መልሲ ኣትየ ክምልስ ገለ ይግባአኒ ግን እቲ ዝረኣኽቦ ስለዝኾነ እየ ሕጂ ግን እዚ ኩሉ ዓይነት ትሕዝቶ ካብ ስፍሓቱ በሎ ካብ ዕምቆቱ በሎ ቀርኒፍካዮ ብዓይነት ናይ ሳሬት ኮንካ ክትሪኦ ከም ዝወሰንካን እሱ ከም ዝሓዘክዘካን ክትነግረኒ ፀኒሕካ ግን ንባዕሉ እቲ ዛንታ ዋላ ዳ ክትሰምዖ ከለካ ከማ ንከብደካ ነይሩ ክትፅሕፎ ከለካ ከዳ ንምንታይ ከብደካ ነይሩ ክተውፅኦ ከለካ ካብ ውሽጢ እቶም ፀባይ ክትፈጥሮም ከለካ ቃላት ክዛረቡ ከለዉ ግዳይ ክኾኑ ከለዉ ግዳይ ክገብሩ ከለዉ ላዕልን ታሕትን ኮለል ክብሉ ከለዉ ቀዲምካ ዝተቐንዘኻ ንስኻ ኢኻ ብዘለን ተመክሮ ኣነስ ርዳእኒ እዩ ከመይ ሰጊድካ ተቐንዛ ከመይ ነይሩ እቲ ተመክሮ እቲ ቀንዛ ኦልሬዲ ከምዚ ናም ንገብረካ እንዲ ከምዚ እንታይ ዝበሃል ከምዚ ናም ትኸውን ከምዚ ታሽሙ ትኸውን ትድንዝዝ የደንዝዘካ እዩ ምክንያቱ ትቐፃሊ ቀንዛ እዩ ናትና ተረዲኻ ኣላ ሕጂ ኣነ ሕጂ ትብኡ ዝነበረ እቲ ቀንዛ ከመይ ገይረ ነቶም ካራክተራት ክዛረቡ ከለዉ ክሰርሑ ከለዉ ክሳቀዩ ከለዉ ክዕመፁ ከለዉ ገለ ከብሉ ከለውስ ዓለምሲ ከመይ ጌራ ትሪኦ እታ ፊልም እያ ነይራ ተሓሳብ ሕጅስ ንሕና ሳብታይትል ዝኾነ እንግሊዝኛ ወይ ካብ እንግሊዝኛ ኣፍሪካን እንግሊዝኛ ኮይኑ ኣፍሪካን ኣክሰንት ዘሎ እንግሊዝኛ ክንክስራሕ ዓይነት መደብ ነይሩ ንዓለም እዚኣውን ንዓለም ገፁ ዘቕንዕ እዩ ምክንያቱ ንሕና ዳ ንፈልጦ እንዲና ሕጂ ናብቲ ዓለም ዝኸደስ ከመይ ገይሩ ምናልባት ክረድኡ ዝኽእሉ ክርእይዎሞ ገለ ውሳነታት ተሕለፉ ገለ ኢድ ተእተው ገለ ምድንጋፅ እንተረኣዩ ነይሩ ሕጂ ክትፅሕፍ ከለካ ዳዊት ክትፅሕፎ ከለካ ካራክተር ሪም ክትፅሕፋ ከለካ እቶም ካልኦት ክርእይዎ እቶም ማሕበረሰብ ዓለም ይርእይዋ ዶ ይህልው ክርእይዋ ከም ዘለዎም እቲ ቃንዛኣ ናብኡ ገፅካ ኢኻ ሕጂ ትኸይድ ማለት እዩ ትቕንዞ ኢኻ ዋላ ሕጂ ኣነሲ ካብ ደይሪኣ እዛ መፅሓፍ ክንደይ ዓመት ገይረ ኣለኹ ካብ ደይ ምብባ ማለት እዩ ሕጂ ብቐዳይ ከምኡ ምስ በልካኒ ኣይወዳኳን ከማን ሕልፍ ሕልፍ ኢለ ኣብ ከለኹ መዘኻኸሪ ክኾነኒ ኢለ ማለት ሪአ እያ ምክንያቱ ብዙሓት ሰባት ኣለዉ ኣነ ዘንበብዋ ጀሚሮም ዘንበብዋ ኣብ ፍርቂ ዝገደፍዋ ብብክያት ነቲ ናቶም እንታሽም ድሕሪት ዝመለሰቶም ኣሎ ግን ክፅሓፍ ነይርዎ ማለት እዩ ሕጂ እቲ ፊልም ክስራሕ ከሎ ከዓ እዎ ከንብዕ እዎ እቲ ዘሎ ስቃይሲ ውሒዱ ከማን ትገላልፃሲ ሓደ ፊልም ክትገልፆስ ውሑድ ፀቢብ ስለዝኾነ ተተኽእሎ እዩ ማለት እዩ ሕጂ ንሱ ስለ ዝነበረት ዕላማ እቲ ቃንዛ ኣሎ እቲ ኒሕካ ኣሎ ማለት እዩ እቲ ንዕኡ ነቲ ቃንዛስ ከመይ ጌርካ ኢኻ ናብታሽም ትትርጉሞ በቃ ብኣርት መንገዲ ጌርካስ ናብቲ ክብፅሕ ዘሎ ምክንያቱ ምብቃይ ምንባዕ ጥራይ ዋላ ሓንቲ ውፅኢት ኣይኮነን ውፅኢት የብሉን ስለዚ ሓደ ነገር ክግበር ክኽእል ኣለዎ ካብ ዝብል ዝተበገሰይ ንእግረ መንገደይ ሽዑቲ ፊልም ስክሪፕታት ገለም ዝተፃሕፈ
دحراي اب ايثيوبيا كيدا نيره مسارحتي خيدنا تتخلوتات رينايو غلغله تسفاتات حاجز نير امول عالم زلو ايرتراين حق ربا كلهم سنه طبوان كيترفوا على ابرار بلهم بعل كالو سالتي بلهم قال كلهم نخساتو في فيلم بنصا ترايت باجت ناتهم نمغشي نغلز خون تراي فبلنبرغ بمولو رخبنا وصاتنيات كيترف بروديسرات قالين رخبنا نيرنات باجت كن اي كالنايون مالتي تي ايرتراوي عقمي خايل لان فتينا ايكون الدحرين تايلم وخلاص زد خابز موت مصحف يكوني له مصحف صحبكو او شو حتى ورحي ليش دي شو عندنا غنا ايثيوبيا خيدا نير كما سكنم دلي او زنبر تمهار يونيفرسيتي بالتايب كغبرو لي كيلم بيدي تراي صحيفه خيدا نير كم زي افيليتات مالاسي حجي ساتم تايب مجمريا تايب غيرون ولا بيغا خلو غلا خلو غن اتليست تايب تغير منيات بزح سلازنبره بزح فليتا سلازنبره ساتم غن طفات سلازنبرو اب وشت خطاسوم زنبركوس وديم هيبوم مالتي جنز فرق انا اذا مصحف زخوني ني رشعت غزيته مالتي دارغا مور فيلم او انا فيلم كوينو ግን بسنه بتاش متصحفه مالتي مصحف كمزا صحفه نيرو حجي زياتهم كاخو مسغنوم مدل مالتي قال ما سمعتهم رسعيم كله خلي ولا كلهم كمان ግን يا كابتي ناي سكريبت كابتن سكريبت عليت صحف ناب مصحف نبعلو حدا رسو قال عاب سراح قال لا يكون كم مصحفنا فيلم وين كنتلو خلخا عاب سراح ينسو كمان حجي سخا بسدتي خزل لخا كل سب كان ابرا لك الى امن هيوت لك كورس حجي حدا تسفاي قرص كان دو ناي فيلم اذا حسبك يوم مسلات ابيسي እንደገና خا بمصحف كتبقس درخا كاتي مورال ويت سمعتي انتاي ويت نح انتاي توسخي حاجه سلازرخبكا ديخا ولاس تي زانتا كطفي يبلوني الكاس لزنقد كايخا انتاي دي مسيرك حج مجمريا سلامتا يصحفا يكون كان سلامتا يصحفا لخاني حتى مالتي صحفاي تخون تو هو خلو كاخل خوني ግን صعرخ አለው مالتي نحكى لك مالتي اجي نزي ነገር እዚ አነ ጽሕፎ ሕጅ ተሪኻዮ መብዛሕቱ ምስ ሃገር ዝተኣሰር ምስ ሕብረተሰብ ዝተኣሳሰር ፍላይ ኣታዊ ክረኽበሉ ከም ደይ ምዃነ እንዳፈለጥኩ ዝገብሮ እዩ እዚ ክገብር ከለኹ ግን اتليست ገለ ነገር ኣብቲ ነጽሑፍ በቲ ነጽሑፍ ተራንተ ተጻወተ በቲ ሓደ ሸነ ከም ዛንታ እዚ እንተ ቀረበ ተተሓዘ ካብ ሰበግሶም ከማዕብሉ ዝኽእሉ ተመጽኦም ጽቡቕ ዘይኮነ ካልኦት ካን ክጽሕፉ ምትባዕ ማለት እዩ ነይሩ ካኹም የተሰርሕ ማለት እዩ ሕጂ ከቢድ እዩ ክገርመካ ሓደ ግዜ ሲ ሰባት ነዝነ ዘለኻዮ ህይወት አይርዶኒ ናቶም ከም ናቶም ወይ ካምቶም ካልኦት ናቶም ዝሐልምዎ ሕልሚ ክትነብር ዝምነ ኢልካ ማለት እዩ which is ጽቡቕ ሓንቲ ሕማቕ ብሕማቕ ኢንቴንሽን ኣይኮነን መስለኒ ከምዚ ንኣብነት ኣብ 2018 ዲሰምበር ቅድሚ ክሪስማስ መዓልቲ ቅድሚ ሳልስተ ነበረት ናታ 23 ዘይተጋግየ 2018 እንታይ ላ ሓሲበ ኦኬይ ገለገለ ሓላፍነታት ናይ ስድራ ቁርባ ጉዱላ ቢለ ስለ ዝነበርኩ ሽዑ ኢለ ኣከፈፈላ ቢለ ድሕራይ በቃ ካዚያ ደው ኢለ ሰዓ ማዓልቲ ሳብ ስራሕ መፀ ካብ ደው ኢለ ዓመትን 6 ወርሕን ጽሒፈ ማለት እዩ ብዘይ ዝኾነ ይኹን ፍሉጥ ኣታዊ ማለት እዩ غوست رايتنج كيترف እንዳ ጻحفኩ ንሰባት እንዳ ጻحفኩ ገንዘብ እንዳረኸኩ መጽሐፍ ብስም غوست رايتنج ፈልጠ ይኸምስ ብስሙን ጽሕፈሎም ምክንያቱ ኣታዊ ክረክብ ስለ ዘለን ኮንትራክት ነይርኒ ድሕራይ ኮቪድ ከዓ ስለ ዝመፀ ማለት ሕጂ 2018 መወዳእታት የልና 2019 መጀመርያ ማለት እንዲ ሕጂ ዓመትን 6 ወርሒ መደበይ ግን ክጽሕፍ ከዳልዎ ዝጀመርኩዎ ዘይወዳእኹ ዝምጽፋፍ ዘድልዮ ነገራት ኢንክሉዲንግ ዝበዓል እዝውን በዓል እዛ حج زون سي درجة كندي 20 30 خون وسي خلا خون يشعو مالتي ناي زيتاو مالت دلاينا سينما لاند نساء خلت مالتي قالي مال زاميتن اذا 55 نبعلا حدا غزي 30 شيخ قالات غودي طفي ان نيرو كاوز طفي بقى تاش 30 شيخ زغير كوس طفي حج خم دغنا صحفات بيلاس لازنوركو شعو كن عامت تصبيه خاطر دحيره شعو معبلكم هناك ابينيت ايابي كايت متحرق ايقا مالت 30 شحقالات كاب 7 قالن 100 قالن شحال صحيح نوركس يلا مسكونه حجي ግን መዲበ ሰብ እንታይ ይገብራሎ ዝብለካይ ሁነታት ግን ሰፖርት ናይ ስድራ ያለውኒ ሕዋተይ ብጣዕሚ ነቲ ግዜ ነቲ ኣነ ዝገብሮን ዕላማ ስለ ዝርድኡ ለይ ንሳቶም ክሳብ ዘይ ተረበሽን ዘይረበሹንን እቲ ካልእ ሰብ እንታይ ይብለካ ገለው ዝሓይትብኒ ኣይርድኦኒ ኣይርኢዮኒ ከንዛ ማዕፃዕረ እዚኣ ነዛ መፅሓፍ እዚኣ ጠፈ ፃዕረሲ ብዙሕ ሰብ ኣይፈልጦኒ ሕጂ ከም ዝበልኳ ግን
ኣብቲ ግዜቲ ካብ 7 ክሳብ 8 ዝኮን ኣጻፊፈ መጽሓፍቲ ማለት እዩ ፋይናላይዝ ጥራይ ምግባር ዝተረፈ ኮይኑ ማለት እዩ ናይ ካልኦት ጎስት ራይቲንግ ካዝ ናይ ሰባት ጽሒፈ ማለት እዩ ኣብቲ ግዜቲ ጥራይ ማለት እዩ ሕጂስ ለይትን መዓልቲ ነሰርሕ ለይቲ ቀትሪ ከም ድላይ ስለ ዝኾነ ኸ ኣብቲ ዓመት ስለ ዝሰርሐ ነበርኩ ከምዚ ሕጂ ያ ዳስ ኢንስፓይሬሽን ካብኡ መጽእ ክእል እንደገና ኸ ደሞር ትሰርሕ ደሞር ቻሌንጅ ዓቕምኻ ምዕብል ስለ ዝኾነ አንድ ኣብየ ዝነብር ስለዚ ሓደ ሰብ እንታይ ብነይሩ ኣነ ኮ ጽሕፍሲ በቃ ብርእሰይ ዘሎ ነገር ተዘይ ቀሚጨስ ኔክስት ሓስብ ስለ ደይክእል ነይሩ ሓቂ ጀስት ታብ ርእስኻ ዘላ ዘይብላ ተዓገርግራካ ንሳም ሰውረድካ ግን ካልእ ተሓስብ ማለት እዩ ያ هو مصحف عبي زبلتها 347 ገጻት ዘለዋ መጽሓፍ እያ ብትሕዝቶን በቲ ኣከናውናኒት መጽሓፉን ኣዝዩ ዝነኣድ እዩ ሕጂ እዚ እውን እቲ ኣርእስቲ ከመይ ተመሪጡ እንታይ ነይሩ እቲ ምክንያት ነዚ ርእሲ ዝመረፅካሉ በዚ ኣርእስቲ እዚ ጌርካ ክትብሎ ዝደለኻ ኩሉ ኢልካዮ ዶ ወይ ኢለዮ ኢልካ ዶ ተሓስብ እዚ እውን ብዙሕ ኣብቲ ኣርእስቲ ዋላ ትፀሓፋ እንተ ርኢኻያ ካብቲ ኣብ ሲናይ ዝነበረ በዓቲ ካብኡ ዝወፀት እያ ካብኡ ወፅያስ ልክዕ ትእሃዝ ክፅሓፍ ከሎ ካብኡ ይወፂ ሕጂ ካብኡ ገለ ኣውፅኦም ኢና ምፂና ማለት እዚ ስለምንታይ ኢና ደልና እዚ እውን ይሓልፍ ትብል ነይራ ኣብታ ግዜቲ ኣብታ ናይ መጀመርያ ግዜቲ ዝረኣናሉ ኣብኣ ትፃሒፋ ነይራ ሕጂ ንሳብ ርእስና ተሪፋስ ኣብ ፌስቡክ ናትና ኣርማ ገለገለ ኩሉ ግዜ እዚ እውን ይሓልፍ ገለ ኢና ንብል ነርና ቀደም ሕጂ ድሕራይ ግን ሰባት ወላ እዚ እውን ምስ በልኩ እንታይ ክብል ደልየ ከም ዘለኹ ሰብሲ ኣይርድኦን እዚ እውን ክትብል ከለኻ ማለት ብፍላይ ሲ ወላ ሓንቲ ብዛዕባ መፅሓፍ እዚኣስ እንታይ ምዃና ዘይፈለጠ ግን ሕጂ ገለ ኤዲተራት ይኹኑ ወላ ምስ በዓል ቴድሮስ ገለ ክንዘራረበላ ከለና ሓደ ካብቲ ፀገም ዝነበረ ኣርእስቲ ምቕያር እዩ ነይሩ ማለት እዩ ኣነ ግን ኣብ መጨረሻ ኣነ ስለ ዝኾንኩ ስን ዘለኒ እዚ እውን እያ ትኾን ምክንያቱ እዚ እውን ይሓልፍ እዚ እውን ክሓልፍ እዩ እዚ እውን ሓሊፉ كون خدي تردي خاني فلا مذكرت انا تخونات ናይቲ መሰረት ናይቲ ዛንታ ዝኾነ ካብኡ ስለ ዝኾነ ንስኸፋል ናይቲ ዛንታ ስለ ዝኾነ ነው ካብ ታስም ታጽሐፋን ታ ንዓ ተጽሐፈት ዓላማን ካብቲ ናተይ ዓቢስ ብምባል ብኸመ ንሳኽትከውን ወሲነ ማለት እዩ ጽቡቕ ክተሽሕን ሰለስተን ክተሽሕን ወጽኤልካ ንምስለኒ ናብ ሱዳን ولا قدميو لا اكتشح وصينا في السودان اكتشح حمشنا بكارتو من نيره دحريش نيل تراي تملس كان لا اي تملسكم حجي كتشح توصخ لها مالت تي كتشحن شعاتن عسرتن زتفتره هيوتنا ايرتراويان كبوتنا بوت هنقساقسو كله بفلاي دتات نبرت ولا حرج ولا بيحو حيزن هنقساقسا هلوا زنبره مقسو قال كبيدي اب مصحف كاتي خايل لها حجي እዚ ዓይነት of course ni ዓድኻ ስለ ዝኾነ ከቢዱካ ወይ ከበደካ እንደገለ ኣይብለካን ግን ክንምንታይ ኻ ዛንታ ኣኪብካ ክንምንታይ ኻ ሓቲትካ ክንምንታይ ኻ ሰሚዕኻ ወይ ክንምንታይ ኻ ሓበሬታ ኣኪብካ ብዛዕባ ውሽጢ ኤርትራ 2008 ዝኸውን ዝነበረ ክትፅሕፎ ምኻ ብዕምቆት ምኻ ብዝርዝር ክትፅሕፎ ዝኽኣልካሉ ምኽንያት እንታይ ክኸውን ይኽእል ብቐረባ ዝምግቡኻ ሰባት ሓበሬታ ዝቡኻ ስለ ዝነበሩ ድዮም ባዕልኻ ዝሓት ስለ ዝነበርካ ዲኻ ولاس كمينيروزي مشتي ارترا نس خابزين برخالو زصحفكاي اوف كورس ولا بسيناي نبركان ببحروناي نبركان جن نخلي خاطن كيف كيا زلخا كوين مشتي ارترا بعواز نبرز زاكبكاي حبريتاس كان غيرني هو مالت تي حبريتا نسوي بزح تي حبريتا خاب بزحي فمزي نحناسي اي ثينك زانتاينا مثلني كل سب زانتان ديغن ناتنا خاص كمزي ተጨፋሊቁ ዝተሰርሐ ዛንታ ኢና መስለኒ ብጣዕሚ ጽዑቕ እንታይ ሽሙ ዘለና ሕጂ እዚ ዝተንክፈ ዘለኹ ዝተዝወሓደይ መዓት ዘርምም መዓት ዘስካሕክሕ ዛንታታት ኣሎ ሕጂ ጥራይነት ገሊኡ ግን ምስቲ ካራክተራት ክመፀልካ ስለ ዘለዎ ምስ ሽዑብቲ ግዜቲ ዝመፀልካ ሽዑብቲ ግዜቲ ከተጉልሖ ትደሊ ዘለኻ ኣብቲ ግዜቲ ጎሊሑ ፀንሐኻ ካልኦን ምስኡ ዝተኣሳሰርካ ምስ ናይ ሲናይ ተኣሰር ኣሎ ምስ ናይ ሊብያ ተኣሰር ኣሎ ማለት እዩ ሕጂ ምስ ዘይ ተኣሰር ተኮይኑ ብዙሓቶም ጾን ግን እንታይ ክገብር ፈቲነ ነው ገሊኡ ግን ክትንክፎ ፈቲነ ምክንያቱ እቲ ውትድርና ክትንክፋለካ ግድን እዩ እቲ ናይ ኣገልግሎት ናብራ ክትንክፋለካ ገለገለ እንዳተንከፍካ ቶም ካራክተራት ሕጂ ኣቶም ኢኻ ሕጂ ታሽ ትገብር ነቲ ካራክተር ሲ ንገለ ካብ ኣገልግሎት ዛንታ ተምፆ ማለት እዩ ንሓደ ካብ ሲቪል ተምፃ ከምታ ኣደ ንኣብነት ብሒቁ ክድፋኣ ከሎ ወይ ገለ ዘሎ ኩነታት ማለት እዩ ሕጂ ናቲ ወፃዓ ናይቲ ሕብረተሰብ ከዓ ትርኢ ማለት እቲ ድፍረት ከዓ ትርኢ
حجبو غير كا انتم ጨካናት ካራክተራት ናትካ ተማዕብሎም ኣለኻ ማለት እዩ ሕጂ እዚ ካብ ከም ዝበልኳ ቃለ መሕተታት ካብ ገለ ዝረኸብኮ መሊእ እዩ እቲ ናይ ደገ ማለት እዩ እቲ ናይ ውሽጢ እውን ስቲል ካብ ደገ ዝመፀ ሰብ እዩ ዝዘንትወልካ ሓደ ግዜ ካ ካብ ቀረባ ቤተሰብካ ማለት ምስ ወፁ ድዮም ካብ ዕሩኽትካ ድዮም ገለ ድዮም ተኣምኖም ሰባት ማለት እዩ ዋላ ኣብ ስደት ዝፈለጥካ ግን ዝእመን ምንጭታት ዘለዎም ሰባት ክዕሉኻ ከለዉ ብስካሕካይ ኣብ ሱዳን ከለኹ ዝፈልጦ ዝነበርኩ ነገር እዩ ንኣብነት ሕጂ 2008 ናይ ወፂእ ካብ ሱዳን ነው ክሳብ ሽዑ ሲ በዓልታዊ ሓበሬታ ኣለካ ናይ ሬድዮ ጋዜጠኛ ኮይነ ሰርሕ ስለ ዝነበርኩ ብዙሕ ኣሎ ዝመፀና ሓበሬታታት ነይሩ ሕጂ እዚ ኩሉ እዚ ድምር እኩብ በቃ ውሽጥኻ ምስ ኮነስ እዚ ሲ በጨቕታ ጥራይ ናይቲ ኩሉ ክብሎ ዘለኹስ በጨቕታ ጥራይ ንኽብለካ ደልየ ማለት ሓበሬታስ ኣሎ በቃ መሊእን ዘሎ ማለት እዩ ኣብ ሓንቲ ካብተን ወሰንቲ ጠባያት ናይቲ መፅሓፍ ትዕግስቲ ወይ ከዓ ቲቲ ተባሂላ ትፅዋዕ ካራክተር ኣላ ክሳብ ፓሪስ ተቕመጥ ምስ ዓርካ ተቕመጥ ዝነበረትን ኣብ ዓዲላን ከይዳ ዋላ እውን ክሳብ ዝተፈላለዩ ቦታ ዘዊራ ዛንታ ዝኣከበቶን እያ ሕጂ እዚ ዓይነት ሜላ ዝጠቐምካሉ ስለምንታይ እዩ እንታይ ካ ክትበደሊ ኻ ብኣ መንገዲ ጌርካ ብሓቂ ሰብ ድያ ዝረኸብካያ ሰብ ድያ ዘካፈለትካ ዛንታ ድያ ዋላ እስኻ ዝፈጠርካያ እያ ጠባይ እሞ እንታይ ካ ክትበደሊ ኻ ብኣ እስክቕርብ ምን ሰማዕቲ ሕጂ ከምቲ ቀዲመ እውን ዝበልኮ ሓደ ካራክተር ብዙሕ ነገር ትሕዞ ሕጂ ናይ ገሊኡ ሓቂ ኣብ ገሊኦም ካራክተራት እኮ ናትካ ኣለካ ናትካ ድሌት ናትካ ተመክሮ ተእትዎ ኢኻ ማለት እዩ ሕጂ ንሳ ብቐጥታ ብልክዕ እያ ክትብላ ቲትስ ሂወት ኣላያ ክብላ ዝኽእላ ኣይኮነትን እንተኾነ ሕጂ እቲ ዝበዝሐ ገለ ክፋላ እቲ ናይ ህዝባ ንደ ሕጂ ኣብ ዝሓፀረ ግዜ ኢና ከማ ተዘራሪብና ኣላ ተጣፊና እውን ስለ ዝነበርና እምበር ንዓ ንሳ ብቐጥታ ደይኮነስ ንሳ ትረኣየኒ ነይራን ሲናይ ምኻድ ክኸይድ ከላሲ መነነ ትረኣየካ ተልካኒ ሜሮን እስጢፋኖስ እያ ትረኣየኒ ማለት እዩ ምክንያቱ ኣብቲ ግዜ እቲ ከዓ ዝነበረ ስለ ዝኾነት እቲ ዝባኖም ከተሪኤካ ከላ ዝተሃርሞ ዝነደድዎ ገለ ተሪኤካ ከላ ርክብ እውን ስለ ዝነበረና ትዕላላት ከዓ ቀፃሊ ስለ ትዕለካ ገለ ሕጂ ታሽሙ ትገብር ማለት እዩ በቃ ብዘይ ካብቲ ኒውስ ትሪኦስ ተሓትት ከምዚ ነይሩ ከምዚ ከገለ ትብል ኢኻ እዚ ነይሩ ኢንስፓየርድ ትኸውን ማለት እዩ ሕጂ ብኣ ተደረኸት እምበር ናይ ብሓቂ ናይ ሜሮን ሂወት ኣይኮነን ምክንያቱ ካልእ ናይ ፍቅሪ ሂወት ኣሎ ናይ ካልእ ኣሎ ናይ ካልእ ዛንታታት እውን ኣለዉ ሕጂ እቲ ናይ ዓመፅ ክፋሉ ዛንታታት ገለገለ ዝበዝሕ ኣብኡ ዘሎ ሓቀኛ ዛንታታት እዩ ገሊኡ ካብ ብውልቅኻ ትረኽቦ ዛንታታት ሓንቲ ኣብኡ እውን ተገሊፁሎ ማለት እዩ ዛንታ ማለት ስማ ክጠቕሳ ደለኹ ሓደ ካብቲ ዝኸፍአ ፀገማት ዘጋጠማ ባዕላ ዝበለትኒ እቲ ካልእ ግን ኣብቲ ባዕሎም ዝበልዎ ኮይኑ ኣብ ቃለ ማሕትታት ካብ ዝበልዎ ገለ ዝበልዎ ዝመፀ ኮይኑ ዳርጋ ቀዳማይ ኢድ ሓበሬታ ክትብሎ ስትኽእል ኢኻ ንዓኻ ዋላት ዘይበሉኻስ ኣብ ሜድያ ስለ ትረኽቦ ዘለኻ ዝብሉኻ ዘሎ እዩ ስለዚ ካብኡ ዝተበገሰ እዩ ክብል ደሊ ፅቡቅ ብዘይካዚ እቶም ናይ ወፃኢ ዜጋታት ተዋሳእቲ ኣብ እውን ኣለዉ መፅሓፍ ሕጂ በደዊን ኣለዉ ንኣብነት ገለ ካብቶም በደዊን ሓኪም ኮይኑ ወይ ዶክተር ኮይኑ ኣሜሪካ ዝነብር ሰብ ነይሩ ናብ ነፍሲናይ ናብ በደዊን ዝመፅእ ካልኦትን ኣለዉ ኣብ ውሽጢ እቲ ዓዲ ዝነበሩ ማለት እዩ እሶም ከዓ ትጭካነ ቦቱ ኮይኑ ግን ገለገለ ምክንያት ፈጢርካሎም ኢኻ ዝገብርዎ ዘለዉ ስለምንታይ ይገብርዎ ኣለዉ ዝብል ምክንያት ፈጢርካሎም ኢኻ እዚ ከዓ ዝያዳ ነቲ መፅሓፍ መሳጢ ኮይኑ ረኺበ ኣነ ማለት እዩ ሕጂ ከመይ ነይሩ እዚ ናይ ዓይነት መስርሕ ብዛዕባ ዝቕርብ ንገረኒ በደዊን ማለት ብጭካነ ከም ዝፍለጡ ንሕና ማለት ንሳቶም ስፔሻሊ ብሲናይ ንእስራኤል ገለ ዝሓለፉ ሰባት እዮም ዝያዳ ምስ በደዊን ዝበሃል ርክብ ዘለዎም ማለት እዩ ምክንያቱ ናይ ግብፂ ስለ ዝርከቡ ማለት እዩ ሕጂ ንሱ ቦትኡ ከሎ ግን ምክንያቶም እንታይ ዝብል ሕቶ ይመፀካ እዩ ካበይ ዝብገስ ገሊኡ ካልእ ምክንያታት ኣሎ ማለት ሰብ ጥራይ ድዮም ከዝነግዱ እንታይ እዮም ከዝገብሩ ዝብል ኩሉ ይመፅእ ማለት እዩ እቲ ናይ ኣብ ገለ ኒውስ ካ እትሰምዖ ምናልባት ሚእቲ ካብ ዘይተረጋገፀ ክኸውን ክእል ንግዲ ናይ ኣፅዋርን ገለን ካ እትፈልጥ ሓደ ግዜ እውን ብተሃሪሙ ከም ዝነበረ ብናይ እስራኤል ንፈልጥ መን ሃገራት ከም ዘሎ ክስቶ ይብሉ ተባሂሉ ክኸውን ክእል እቲ ሓቅነቱ ንጎኒ ገዲፍካ ማለት እዩ እዚ እውን ኣሎ ስለምንታይ ካብ ኣፅዋር ካብ ካልእ ስለምንታይ ሰብ መሪፆም ገለ ዘብለካ ኣሎ ሕጂ መምክነታ ክህልዎ ኣሎ ኩሉ ሓደ ዓይነት መምክነታ ክህልዎ ይክእልኒ ሕጂ ኣብኡ ዘለዉ ነናቶም ዓይነት መምክነታ ኣለዉ ገሊኦም ሕነ ክፈዱ ይደልዩ ኣለዉ ገሊኦም ገንዘብ ደልዮም ክኾኑ ክእሉ እዮም ገሊኦም መሰነይታ ክኸዱ ስለ ዝደለዩ ኮይኖም ኣለዉ ንረኽቦም ማለት እዩ
بتحادة شنخ كان تاين رئي حياونت ناي بدوين كان رئي مالتي فلا يفتي أب عالم صحفتهم أب بهلم فلوتات سباتهم بقاشا مقبال زي فلت وسبسي بقع محراد تيل محراد قلا لمود زخوني جزء تحفش كالتشر نهتومي اتوم زبدلو زلوخا خاب اتومي حجز بيني خاتم مزنم كلتي سايد كتمص خطكلا لك فير كتكون تخونكا تحقنيا خمص خلالو قالون كم زبركات كا امريكا زمصه حجي غصاون سناتو ጭንቅ ነይሩ ምክንያቱ ብዙሓት ኣብ ዓለም ዘጋጠሙ ጭንቅ ስራሕ ስእን ምክንያቱ 2001 ሰለስተ ሃርመት ታሽሙ ኣብ ልዕሊ እስልምና ዝነበረ ራእያ ጠማምታ ገለ ሕጂ ናብቲ ናይ ንግዲ ንኻኣቱን ስት ዝቐለለ ሰነፍ ዝኾነ ታሽሙ ብለዎ ማለት ጎን ኣለዎ ስለዚ ባል ንሱ ወዲ ዓዲ ካ ኸውን ኣለዎ ካብ ጻዕዳ ኣይኮነን ዝመጽእ ወይ ካልእ ኣይኮነን ዝመጽእ ወዲ ተኸባቢ ኸውን ኣለዎ ሕጂ ብኸም ብምትእሳር ሕጂ ነቲ ናቶም ኩሉ ተጠርኒፉ ኣለዎ ማለት እዩ ተረዲኒ ካብዚ ቀፂልና እቲ መጽሓፍ ብፊልሚ ተሓሲቡ ናብ መጽሓፍ ኮይኑ ኣሎ ሕጂ መጽሓፍ ኮይኑ እኹል ነገር ትዝደለኽዎ ኣሕሊፈ ኢልካ ትሓስብ ምክንያቱ በብቲ ቦታ በብቶም ጠባያት ነተንከፍና ክንከይዳ ይንኽእልን ኢና ሰብ ባዕሉ ከንብቦ እዩ እቲ ዝግባእ ማለት እዩ ሕጂ ግን ናብ ሓፈሻዊ ሕቶ ክንመፅእ ኢና ብምንፃር ሕጂ ናይ በደዊን ከይሰገርና ይኸልና ኣብ ዝቐረባ ግዜ ከምቲ ኣብ መእተዊ ዝገለፅክዎ ኣብ ስዑዲ ዝተሰርሐት ናይ ዘጎት ላይፍ ትብል ናይ ህንዳዊ ጠባይ ዝተላበሰት ፊልም ሪኢኻ ኢኻ እሞ ሕጂ ከመይ ተሰሚዕካ ምስ ረኣኻያ ምስቲ ስኻ ቀዲምካ እውን ዝሓሰብካዮ ሂወት ናይ ኤርትራውያን ክትፅሓፍን ብፊልም መልክዕ ክረአን እውን ብሂካ ስለ ዝገበርካዮ እታ ፊልም ምስ ረኣኻዮ ከመይ ተሰሚዕካ ምስቲ ስኻ ዝሓሰብካዮን ምስቲ መፅሓፍካ ከዓ ዘበርከትካዮን ዝፅሓፍካዮን ኣወዳዲርካሲ ስሚዕትካን መረዳእትካ ንገረን እስኪ መጀመርያ ማለት ፊልም ሓደ ካብቲ ፅቡቅ ነገር ወይ ከዓ መፅሓፍቲ ነቲ ዘለካ ነገር ነቲ ዘጋጠመስ ቻነል መግበሪ መሕለፊ ናብ ህዝቢ እዩ መዘናግዕ ጥራይ ኣይኮነን ጥበብ ሓትት እዩ ካልእ ሓትት እዩ ወፍሉጥ እዩ ግን እዚ ብምዃኑ ንሳቶም ዝደለይዎ ነቲ ዘሎ ፀገም ሓቂ ፀገም ኢኻ ስለ ዘጋጥምካ ንዕኡ ስለ ዘውፅኦ የቕናኣካ ምክንያቱ ኣትሊስት ክብልሉ ዝኽእሉ ሚድያ ኣለዎም ቦሊውድ ይሃበሎ ወላ ከለዲ ይሃበሎ ኣለዎም መሳርሒ ኣለዎም ኩነታት ታሽሙ ኣለዎም ገንዘብ ኣለዎም ሰዓዛብ ኣለዎም ኣብዛ ኣባና ከዓ ናትና ዛንታ ከማን እንዳበዝሐና ከፍአን ከሎ ከምኡ የለን ሕጂ ንኣብነት ሕጂ ኣብቲ ናቶም ዛንታ ትርኢ ከለካ ኩሉ እቲ ዝወረደ መከራ ኩሉ ማለት ቅቡል ኮይኑ እንዳኽበርክዎ ከለኹ ናቶም ክትርኢ ከለካ ሕጂ ኣትሊስት ተሰዲዲ እዩ ዝኸይድ እቲ ካራክተር ተረዲኻኒ ብፓስፖርት ገይሩ እዩ ዝኸይድ ገለ እዩ ማለት እቲ ሕጂ እቲ ዘጋጠሞ ፀገም ናይ ጭውያ ናይቲ ዓመፅቲ እንዳእየ እምበር ኣብቲ ውሽጢ እምበር እቲ ዘይምኻድ እውን ምርጫ ነይርዎ ንሕና ክንከምኡ ኣለና ኣብ ዓዱ ሰላማዊ ሂወት ነይርዎ እዩ እወ ማለት ናይ ቆጠባዊ ሸነኻት ምትዕራይ ተዘይኮይኑ ሲ ዓዱ ሰላማዊ ንዓዱ ካስ ኤኒ ታይም መወዳእታ እንተሪእናዮስ ንዓዱ ተመሊሱ እቲ ኮይኑ ማለት እዩ ሕጂ ንዓድኻ ክንምለስ ንኽእል ዲና ንሕና እዩ ዘሎ ትሕቶ ዝኩሉ ሕጂ ብቅድሚትን ብድሕሪትን ትሰብን ትገለ እንዳይኮነስ ኩነታትካስ ብቅድሚትን ብድሕሪትን ከዓ ሒዘካ ኩነታትካ ንባዕሉ ማለት እዩ ሕጂ ኣብ ከምዚ ዓይነት ዘሎ ታሽሙ ንሕና ናትና ስለ ዘይኮነልና በቲ ሓደ ጉሂ ማለት እዩ ትቐንእ ፅቡቅ ቅንቕካ ትቐንእ ማለት እዩ ሓደ መዓልቲ ድሓነ ነዚ ዝርድእዎ ነዚ ዝኽእልዎ ሰባት ክመፁ ይኽእሉ እዮም ዳስዋይ ሕጂ መፅሓፍ ትፅሓፉ ዘሎ ሕጂ ብፊልም ተጀሚሩ መፅሓፍ ኮይኑ ሎምሽ ካብ መፅሓፍካ ናብ ፊልም ክኸይድ ማለት እዩ ተዳ ፅቡቅ ኮይኑ ሕጂ እቲ ናይታ ፊልም ዝረኣኽቦ መከራ እቲ ታሽሙ ከዓ ብጣዕሚ ነቲ መከራ ናይቲ ህዝብካ ከዓ ዝተዘክረካ ስፔሻሊ ኣብቲ እቲ ጭካነ ናይቶም በደዊን ክትሪኦ ከለካ ነቶም ጭካነ ናይቶም ሰብ እንታይ ሓረስቶት ዲና ክንብሎም እዞም ናይ ሰብጥሪት ናይ ታሽሙ ናይ በዓል እዞም ናይ ስዑድያ በዓል ንሳቶም ዘለዎም ጭካነን ክፍኣትን ከዓ እዚ ሓድሽ ታሪክ ኣይኮነን ንዓና ማለት እዩ ንኢትዮጵያውያን ኤርትራውያን ንገለ ክፋላት ንብዙሕ ሰባት ተሰዲዱ ዝመፅእ ዝኸይድ ንዓረብ ሃገራት እንታይ ዓይነት መከራ የጋጥም ንሪኤና ዋላ መንግስታት ኢደን ጣልቃ ክእትዋ በዓል ኢትዮጵያ ክሳብ ሕጂ ዝሽገራሉ ዘለዋ እዩ ማለት እዩ ዓመፅ بزوم كفالة غيركا the same word مالتي تاع أزلات الفيلم تاريخي مالتي بعتهم غيركا توم وكيل زبحلو له توم وكيل ورقتك حزو هاد ما يتخلني خا
تبدل كسات معالت أتكادين زي أخلاق دي في عنب ساوي تقتل وزغنا نجر حجزي إذا كله زي كل جزء زقات أمي ورينا أنا لكن أنا بحدا فيديو حنتي سب كاب كندات أعرف كلاس فيديو تقد حنيرة حنتي عرب مالتنا حنتي كاب أهجر أفريقيا تا حنتي سبون تأثر حتى مالتي بقات أديفات موت بتي بلاسو مالتي حتى كنا تحجز إذا عينة كان خمسة له نعنا ون نسون كسرح زقبؤه فيلم كسرح زقبؤه ترى يسرح تملي إلا نايو نخل دل مالتي جن ساتهم they did good job صبغتي زانتها صبغتي كم جمرة سامت رشا تمسطك كنت ساعات حمسان مخانا خمان ساي أي تذكرن مالتي هناتو تي أزانات وتي أكايدا ولا تي مكياج تي تاي بحال قال كله صبغ نيرو مالتي جي I wish حدا معتي كوم عينتنا فيلم قاعد زلوا حبرسب هلو نامو متصنامو نازخن حقب كن مالتي هو نابو قصي حجخ متصكا እቲ ናትና ዛንታታት ወይ ናትና መጽሓፍቲ ናውሽጥናዩ ካባና ናባና ዝንገር እሱ ከዓ ሓደ ካብቲ ንዓለሙን ብዛዕባና ከይትፈልጥ ወይ ከዓኒ ብስነጥበ መንገዲ ማለት እየ እኹል ዓይን ዝርግሕኒና ወይ ከዓ ዓይን ፍትንን ክበሃል እውን ይከኣል እዩ ብዙሕ ዝተፈተነስ ዕውት ኮይኑ ኣይረኣናያን ዘለና ማለት እየ ሕጂ መጽሓፍካ ግን ብቋንቋ ትግርኛ እዩ ዘሎ እሞ እታ ቀዳሚት መጽሓፍ እታ ፊልም ክንሪኣ ከለና The Good Life تبل مسحة نيرة بزاكب وحبريتها ده حالنا فيلم ريما نتكا هو ما حسب على كادو مستقدمة بلازم تأخونات بي نخلوت كنت انتهت مكروين انتهت تابع زلو زانتات زلو صحفات سي نبكالو أنق أريعمو تمليسو نبانان على من كزرقح كم زقبو تأمن إخايلي أمن مو بزع بازي انت حسب تكافل درستي صحفت تستهو قبر اللوم سخاقا نظام صحف زينا بإنجليش تحيف كاس ናብ ፊልም ትኾነሉ መንገድታት ተናድዶለኻ ዕድላሉ ኢልካ ተኣምን ከመይ ብዛዕባ ዝሓፈሻዊ ርእይቶኻ መጽሓፍ ናብ ፊልም غيارካ ፊልም መብዛሕትኡ ናተይ ጽሑፋት ከምቲ ዋላ 7-8 ዝበልኩ ካውን ላዕሊ እንዲ ዝበዝሐ ገለቲ ዝሰራሕኮ ዋላ ብቲ ግዜቲ ግን እንታይ እዩ ብስክሪፕት ነይሩ ናብ መጽሓፍ ነይሩ ናብ ስክሪፕት ገሊኡ ካብ 3 ቨርዥን ኣለኒ ገሊኡ ብእንግሊዝኛ ገሊኡ ታሽሙ ሓንቲ መጽሓፍ ከላ ሓንቲ ዛንታ ከላ ማለት እዩ ሕጂ እዚ እዙውን ተሰራርሓ ኣዛናትዋ ካብቲ ጽቡቕ ዝገብራኻ ከም አንጠልጣሊ ዝኾነ ብዙሕ ነገር ኣለዋ ካብ ብዙሕ ናብ ቦታ ዝኸይዳሉ እዚ ተኸታታሊ ፊልም ጥራይ እውን ዘይኮነ ተኸታታሊ ፊልም ክኸውን ነዊሕ ክኸይድ ዝኽእል ክሰርሖ ዝኽእል እዩ ኦልሬዲ እቲ ናቱ ፊልም ስክሪፕት ኣለኒ ናብ ፊልም ስክሪፕት ከማኒ ይቐለለይ ንዓይኒ ካብ ዛንታ መፅሓፍ ነዊሕ ክኸውን ስለ ዝኽእል ብዙሕ እንታይ ተብል ስለ ዝኽእል ማለት እዩ ሕጂ ክሰርሖ መደብ ኣለኒ ዶ تعدل سلازيله ومدى على النحجة قبل كايكلني تعدل على زقات أمرلو تفعل عليه كامباني تاعد نابن نحرنا إنجليش ترجمه ترجم من حرت قريبه إذا هون نسخة جنزب كتاوت سوي كآخر تفران جنزب كوتش نستفعل عليه كامباني تاعنا يدق كامباني تاع زانتا هيبكا أريخا طلب كركب أم مقباركه مالك أبزق زيزي نجارات نقرأ اللي يخدوا له مو إذا عينت زانتا يجد زقد أكلات زقد تكلات كهلو خمس خلص لذا أمني. صباح الله حجي نحن حجي تاريخ أجمع مثلا عالم لخاويناي فيلم اندستري دي مسجلة جلسي زرها بدن حتى بلنا ايجنت سيبلنا مساعتهم كلها اللي يزخلوا حجي بزحاتنا هاجراتنا أفريقيا كوت التقمن تايدي قال سبات هوليوود هلوامو تمنا هوليوود كا أكسس هلوام قال ايجنتس كم زانت الله خمس مسحف الله بيبنا لنا ناكستول لنا قال يبلو تن هاجرات كا خفتات خنامو تي ناو خيدم كا يمسح حجي بعل كينيا صحفتي إنجليزية قال لا تسلس أنا هم already بإنجليزية نتم إن إنجليزية صحفتي يبلت صوب مالتي تقام قوم تاش لذخنا نحن تسأجمنا حجي خلتي مجمريا تفتكرني عن صحف نبعلو مالتي حنت الله عرنا تعامت إن زوجت حق الله مالتي ناي تقرني صحافتس حمشاي كفلينا كلنا فأنا زول سبسي حمشاي كفلينا تقرني عنا مالت أدنى بقالز بعد إثيوبيا فتنات هلينا يونيفرسيتات قال مالتي جن بقام قات تقرني مالت إذا حجي مخاب سنة صحف مخا حسابه مالت حجي لم داويني ناخذ بالنخدينا زلته بدها مالتي كابو إنجليزية ناتنا strong تاش مكونن كمزي بكم نعمل حجي أو كم زول قا كان أتن بإنجليزية تجزي أنزل نبران نوي حمتاس جبران ساتم حجي مور عدلات اللهم حجاب كندي نزيا بتقرنيا أنا بتقرنيا متحف قال لنا ناشرالي مالتي قال سبات كن معرض قال له ماله حجي كوم عنا سبات النبركا مقالل لنا مو نتي محجز النابل أنت هنا جن أتي
انت وحده انا انت ينبلكم مسيلك كسب كاب انجليزኛ ናብ ትግርኛ ክትርጉመልና ዝውዕል ዘሎ ዝኽእል ተኮይኑ ማለት ዝኽእል ይተርጉም ፀገም የለን ካብ ትግርኛ ናብ እንግሊዝኛ ክትርጉም ተዝበዝሑ መሓሸ ደስ በለኒ ኣይተርጉም ይኮንኩም ዘለኹ ብጌጋ ይርዶኑ ማለት እውን ስራሕ ኣላይ መጽሓፍ ገለ ከሉ ይኽእል እዩ ተኾነ ግን ካብ ትግርኛ ናብ እንግሊዝኛ ክልቲኡ ዝተፈላለዩ ዓቕም ዘለዎ ሰብ እንዲ ዝሓትት ትኽእል ግን ተማሳሊ ኸውን ክእል ሕጂ ካብ ትግርኛ ናብ እንግሊዝኛ ትርጉሙ ሰባት انت ترخيبهم صبوي نابنت حج انا نبعليسي انجليزኛ ከም ዝበልኩ ኣብታ ብእንግሊዝኛ ጀመርኩ ዛንታ ብትግርኛ ዘይብለይ ጽሐፍኮን ኣለዋ ማለት እዩ ዘይካ ዛ ናይዚታው ዛንታ ንሳብ እንግሊዝኛ ብትግርኛ ናላትን ማለት እዩ ጅታ 55 ሲ ብእንግሊዝኛ ጥራይ ዘላትን ብትግርኛ ጽሕፋ መደብ የብለይን ሕጂ ዝሓጽረ ግዜ ማለት ሰብ ተርጉማ ወይ ግዜ ምስረኹ ቁጥሮታ ምስ ወጻኹ ይገለ እዚያ ሕጂ ናይ ካብ ትግርኛ ናብ እንግሊዝኛ ክትርጉም ተኮይነ እንታይ ዝመጽና አይ ሕጂ እቲ ዘለኒ ዕድል ናይ ኣብ ዋጋ ተኻል መጽሓፍ ትጽሕፎ ዘለኹ ዝኾነለይ ዘሎን አይ ሓደ ማለት እዩ እቲ ክብደት እዩ ንዓይ ብውልቀይ ዝዛረብ ዘለኹ ድሕራይ ከዓ መሊሰም ከደኸ ተወዳዳሪ ክኸውን ክእል ዶ ወይ ከዓ ኤጀንት ሳለው ዶ ክህቦም ዝኽእል ነዚኣ ብዘንበባ ትግርኛ ዘንበባ ሰብሲ እዚኣ እንግሊዝኛ ተትኸውን ኣነ ፊልም ረኸብኩልካ ነይረ ገለ ዝብለን ሰብ ተዝህሉ ሕጂ ምተርጎምኳ ሕጂ ፊልም ስክሪፕት ምጽሓፍኮ ሕጂ ዘይርግፅኝነት ንባዕሉ ይሃስየካ እዩ ነቶም ካልኦት ክጽሕፉ ከለዉ ግን ነቶም ዓቕሚ ዘለዎም ሰባት እቶም ክሕግዙ ዝኽእሉ እቶም ማለት ቁርብ ሰረጋገ ህይወት ዘለዎም ብፍላይ ምትርጓም መሰረታዊ ምትርጓም ዋላ ክትርጉሙ ዝኽእሉ ሰባት ኢዶም ተዝሕውሱ ዘዘንበብዎ መጽሓፍትስ እዚኣስ ኣብዞ ክትበፅሕ ትኽእል ኣለዋ እዚ እውን ፅብቕቲ እንተኮይና ንከምኡ ክትበፅሕ ተሃልዋና ናይ ኣንበብቲ ወይ ከዓ ናብ ፊልም ክስራሕ ተኽእል ተኮይና ተገዲሶም ሪኦም ኣትሊስት ሓደ ክልተ ሰለስተ ሓንቲ ንረክብን ማለት እዩ ብዙሕ ዓለም ስን ብዛዕባ ዓዶም ብዛዕባ ወርቂ ብዛዕባ ዳይመንድ ብላድ ዳይመንድ ገለ ምስተሰርሐ ብዙሕ ለውጥታት ተኻይዱ ተዓዲ ማለት እዩ ብሕጊ ናይ ዳይመንድ እውን ተራ ነይርዎ ዋጋ ከፊሎም ዶ ተልካኑ ወከፊሎም ጻዕዳ ክኸውን ነይርዎ ጸሊም ነይርት ሜን ካራክተር መጀመርያ ድሕራይ ሆሊውድ ክኸውን ተዳክሸጦ ተኮይና ሌናርዶ ዲካፕሪዮ ክመጽእ ድሓነ ፀገም የለን ዋላ ጻዕዳ ጌርካ ፍርቂ ጌርካ ብሎ ሰርሕ ክእል ሕጂውን ከምኡ ዓይነት ክንገብር ክንክእል ተኮይና ቁርብ ቶም ዓቕሚ ዘለዎም ናይ ምንባብ ፋንድ ከፍሉ ዝኽእሉ ሰባት ሓደ ሰብ ጥራይ ኣይኮነን እክብ ዝበለት ሓንቲ ብስነ ጽሑፍ ደረጃ ዝተዓወተት እንተዳ ሃልያ ናብነት ኮሚቴ ወፂኻ ዝተዓወተት እንተዳ ሃልያ ነዚኣ ፊልም ተሰሪሓስ ናብ ዓለም ክተብፅሓና ትኽእል እያ ተኢልካስ ኣሎ ብዙሕ ናይ ፊልምታት ኣሎ ናይ ፊልም ኮሚሽናት ወይ ገለገለ ኣለዉ ዓለም ንሳቶም ክሕግዙካ ክእሉ እዮም ግን መሰረቱ ንስኻ ኣትሊስት ሓንቲ ሳምፕል ሓንቲ ዝኾነ መበገሲ ነገር ገለ ነገር ተሰሪሕካ እንተሂብካዮም ፋንድ ክገብሩካ ክእሉ እዮም ወይ ከዓ ናብ ዝብፅሕ ኣውፅሑካ ክእሉ ኣብ ስክሪናት ናይ ዓለም ክትበፅሕ ነዚ ከዓ እቶም ሰብ ፀጋ ከዓ ኢድ ክሕውሱ ይግባእ ማዕረቲ ብሓንጎሉ ገሊኡ ብገንዘቡ እዩ ነው ላይክ ሓደ ሰብ ኩሉ ክኸውን ኣይክእልኒ ስነ ጥበባዊ ባዕሉ ደሪሱ ባዕሉ ሕቲሙ ባዕሉ ኣርቲዑ ባዕሉ ይከፋፍል ጃስ ምስቲ ካልእ ዘለና መከራ ክወዳድሮ ይደልን እየ ግን صحافي زلوا مكرالومي بتاعمي كبير مكراي خمسهم درفت كلا دا نقرأ من قدي نحاوس نقفيتان نحاوس نتاشم كينا أمبر قليل نبراي زلوا لهم دولا بيلكا حنت زمان حنت قطن سداد الليت ولا تدرفا مالتي زيومنا توم حق أنيان ورتو عند سرح سرح زلوا سعرس جور زلوا نهاية تملكتني ترديكا أو تمسحف بزح كفالاتنا هيوتنا ناي زيزلنا يو ناي نسنتنا جزين زانتان سلزة تقلل أب كنت زعبا إرتراخ تردهم أب نتفليكس نهر هلا زا مصحف زي بملكة فيلم من دحر هلا نحدا زغونا سب نحدا ناي دقة زيجا ريكومند جير كيو ريوات راي أخل مرداتا أخل سئل خلو يخلو لي أمن بقول أي مالتي تا مصحف سنخلو زتا نغاقت كونا سلازل خبع بمصحف من قدم كل خاتم كايات تمسرح خمين يرو انتي ما سبرخ بكالو بمن قد حتامي محتام كا في اللي خميت رخبو كميت ريون السخاب من قد حتامي محتام كمصحفن بين خم حتام مصحفن بخلو سلاز فتن كايو سلاز تمكر كايو نايم جرش حتى يازيع دي حدا كاو تمرز زيهب كاني هو مجمريا ام كله كسرحه فتنكو مهنياتو ابتي قدما بحدث لسرحنا ابتا ذا محفوظات قلاصاي دلونتهم كا ناي تدرس الناس مرتن دلونت ناي حاجز ناي زغبرو مالتي نسو سلازم سطني مجمريا كالاي
ሓደ እምነት ሳለኒ ማለት እዩ ኣብታ ቀዳመይቲ ዝበልኩኻ ባዕለይ ፅዒረ ባዕለይ ቢለ ገለ ክሪኦ ከሎ ሕጂ ዋላ ተቃላት ዲዩቲ ገለ ዲዩቲ ፀሓፋ ዲ ገለ ክሳብ ሕጂ የብለኒ ከምዚ ዋ እዚ ገለ ዝብል ኣብቲ ግዜ እቲ ግን ድሓን ነይሩ ክኸውን ክእል ሕጂ ምስ እዚ እውን ሓደ እቲ ቀራርባ ካልኣይ ስራሕ እንታይ ክኸውን ኣሎ ሓደ ሰብ ፀሓፋይ ኣነ ፀሓፋይ ተኮይናሲ ፀሓፋይ በቃ ፅሒፈስ ንኣርታዓይ ክህቦ ክእል እየ ወይ kana ተሕታማይ ህቦ ኣርቲዑ ኣሕታማይ ወይ ንስኻ ወይ ሕትም ጥራይ ወይ ካፋፋል ንሕታማይ ናካፋፋል እንተኮይንካ ካፋፍል ናተይ ሽግር ክኸውን ኣይግብኦን እዩ ነይሩ ናተይ ሽግር ማዓስ ዝመፅእ ምስ ተሓትመ ከዓ ሽዑ ኣነ ከይደ ወይ ከዓ ኣብቲ መስርሕ ዝገበርናዮ ማለት እዩ ሕጂ ከይደ ከዓ ኣብቲ ቡክቱር ገለ መልታት ተዳሃልዩ ኣብኡ ትኸይድ ኣብኡ ገለ ቁርብ ብዛዕባ ትዛረብ ገለ ድሕሪኡ ግን ናተይ ኣነ ሸቃጢ ኮንኩን ቢዝነስ ነጋዳይ ኮንኩን ማለት ኔጋቲቭ ቃላት ኣይኮነትን ሕጂ እንታይ ክብል ደልየ እቲ መስርሕ ዝሓለፈ መጀመርያ ንእዚውን ናብ ንመሽ ምሰደድ ኩሉ ቴድሮስ ተስፋ ጋብር ሃብተይ ይርእይዋ ነይሩ መጀመርያ ያ በዚ ምክንያት ከመስግኖ ይደሊ ማለት እዩ ያ ሕጂ ድሕራይ ማለት ኣብ ካልእ ኣጋጣሚ ስለዘይመስገንኮ ስለዝሓለፈት ንያት ዘጋጠመ ኩነታት ከዓ ስለዝነበረ ማለት እዩ ስለዝኾነ ዘጋጠመ ማለት እዩ ሕጂ ብዝኾነ ድሕሪኡ ግን ናብ ገለ ርእቶታት ነርኒ ዝኣክል ታሽሚ ተገብረት ተባሂላ ምስ ቴድሮስ ንክንደይ ሰዓታት ከይተሳኣና ለይትን መዓልትን ከይተሳኣና በቃ ክልተ ግዜ ዲና ገለ ተንቀሳቀስና ሃወ እምበርና ጥራይ ሰሪሕናዮ ማለት እዩ ኣፃፊፍናዮ ቴድሮስ ብጣዕሚ ነካሲ ኣነ እውን ነካሲ ማለት እዩ ሰሪሕናያ እጂ ኣድካሚ ነይሩ ተይልካነ እወ ግን ብጣዕሚ ፅቡቕ ነይሩ ኣነ ከዓ ርእቶ ድሓን ይቕበል እየ ከተእምነኒ ዳ እዩ ዘለካ እምበር ብጣዕሚ ይቕበል እየ ማለት እዩ ብሳቶም እዚ ውፅእ ዝስ ናተይ ጥራይ ኣይኮነን ክብል ደልየ ማለት እዩ ሰባት ዝሃቡኒ ርእቶ ነይሮም ርእቶ ዝሃቡኒ ነይሮም ኣንቢቦም ዝሃቡኒ ከም በዓል በየነ ማለት እዩ ሰመረ ሶሪ ሃብተ ማርያም ኣብዚ ስሞም ምናልባት ከይርስዕ ምእንቲ ኣብ ከለኹ እግረ መንገዲ ሰመረ ሃብተ ማርያም በየነ ሰመረ የማና ዓንደፅን ርግኣለም ፍስሓ ገጣሚት ማለት እዩ ወልደ ገብርኤል ፀጋይ ገለ እዚኣቶም ዝሃቡን ማለት እዩ ንእግረ መንገዲ እውን እቶም ነዚ ምክንያት ዝኾኑ ሃብታ ፊልም ክስራሕ ከላ መጀመርያ ተውፊቅ መሐመድ ኑር እዚ ተሓሳብ መጀመርያ ዘዳለዋይ ዘምፃይ ማለት እዩ ተውፊቅ መሐመድ ኑር ቁስሙላ ቢንያም ደበሳይ ደራሲ እዩ ህያው ቀስቲ ህይወት ገብረ ሚካኤል ምስ በዓል ቤተ ዓለም ሕጂ ሓሊፉሎ ተሰዊሎ ድምፃዊት ኣልማዝ ኣረጋይን ስምረት ዮሃንስ ከዓ ካብ ዩኤስ ማለት እዩ እዚኣቶም ነይሮም ሕጂ እዚ ነዚ ክንገብር ከለና ነዚ ክንፅዕር ከለና ርእቶታት ዝሃቡኒ ከም በዓል ርግኣለም ሕጂ ኣብ ብፍላይ ኣብ ገለ ካራክተር ሚዛናዊ ታሽሙ ፍላይ ነቲ ሰባዊ ሸነኽ ናይ ሓደ ካራክተር ፍላይ ሲ ኣወንታዊ ንክሕግዝ ገለ ርእቶታት ዝሃበትኒ ነይሩ ሕጂ እዚ ድምር ናይ ዝኩሉ ምስ መፀ ኣብ ዕዳጋ ገንዘብ ገለገለ ከዓ ናተይ ከም ዝበልኩ ኣብኡ ተገዳስነት የብለይን ትስምምዕ ተቢሉ ተቐንዲ ንዓይ ተገድሰኒ ዝነበረት እቲ ዋንነት ናይቲ መሰል ድርሰት እዩ ነይሩ ማለት እዩ ንሳ ክሳብ ዝሃለወት እቲ ዝተረፈ ኣታዊ ከዓ እቲ ናተይ ክፋል ኣታዊ ነቶም ስደተኛታት ኣብ ኤርትራ ሶሪ ኤርትራውያን ስደተኛታት ኣብ ኢትዮጵያ ዝነበሩ ኣጋጣሚ ካብቲ ኩነታት ኩናት ጀመረሉ ግዜ ነይሩ ሽዑቲ ግዜ እቲ ወይ ከዓ እቲ ኩናት ሕማቕ ዝነበረሉ ስለዚ ንዓቶም ብሰንኪ እቲ ኩናት ምጅማሩ ኢና ከማና ደናጊና ነርና ሕጂ በዚ ምክንያት ኣነ ሕጂ ማለት ብዙሕ ብዛዕባ ገንዘብ ኣይበልኩላን ክሳብ ሕጂ ፀብፃብ እውን ኣይገበርናን እንተኾነ ግን ከምቲ ዝድለ ከም ዘይከረት ግን ፈልጥ እየ ማለት እዩ ብዙሓት ዘንበብዋ ነዛ መፅሓፍ ዘንበብዋ ብፍላይ ከዓ እቶም ደረስቲ ፀሓፍቲ ሃየስቲ ገለ ሰባት ነዛ መፅሓፍሲ ከምዚ ከም ተጠልመት መፅሓፍ ገይሮም ዝወስድዋ ማለት እዩ ከም ዝግባእ ኣቓልቦ ዘይረኸበት ገይሮም ወስድዋ እዚ ናቶም ርእቶ እዩ ናተይ ጥራይ እውን ርእቶ ኣይኮነን ኣነ እውን ርግፀኛ እየ ከምኡ ኮይኑ ሓደ እቲ ኩናታት ነይሩ ሰብ ካብ ካልእ ኣድህወይ ነይርዎ ሳልሳይ እውን ልበወለድ ክትብሎ ከለካ እዚ ልበወለድ እዩ ጥራይ ዝመስሎ ማለት እዩ ከምዚ ኣብኡ ከለካስ ከምዚ ሓደ ነይሩ ሓንቲ ፈቲዋስ ከምዚ ኮይኑ ጥራይ ገለ ጌርካ ትሰርሐሉ ዘለካ ዝመስሎ እዚ ግን ታሪክ እዩ ተርእናዮ ማለት እዩ ጥራይ ንዓይ ነፃነት ክበኒ ብከምኡ እየ ዝፈቱ ልበወለዳዊ ጌርካ ምፅሓፍ እየ ዝፈቱ ማለት እዩ ብከምኡ ያ ገንዘብ ረኺበላ ክብል ኣይክእልኒ ክረኽበላ ኢለውና ዝፅሓፍኳን ክረኽበላ ኢለ ሕትምኳን ኣሕቲመ እውን እቲ ኣታዊ ናባይ ከምዘይኳኖ ስለ ዝፈልጥ ፀገም የብሉን ሓዳይ ብዙሓተን ዝርከበን ከዓ ኣብ ኢትዮጵያ ዘለው
ኤርትራውያን ስደተኛት ከምታ ቃል ዝተኣቶት ኣብታ ግዜ እቲኣ ዝነበሩ ተዘይኮነ እኳ ሕጂ ገና ስል ናይ ስደት ጉዕዞና ስለ ዘሎ ንዓቶም ክኸውን ተስፋ ገብር ልዕሊ ዝኾነ ግን ዝዓበየ ነገር ፊልም ገለገለ ተሰሪሑ ካ ዝዓበየ ኣታዊ ምሃለዎ እሞ ንዓኣቶም ኳ ምኾኖም ነይሩ መከራና ካ ቁርብ ንዓለም እንተረኣየ ጥቡቅ ካብዚ ንላዕሊ ንመጀመርን ንመላለይን ንመዘከር ካነታ መፅሓፍን ስለ ዝኾነ ዝብሎ የብለይን ኣነ ወዲ ኣለኹ ተወሳኺት ጠቕሶ ነገር እንድሕር ኣሎ ምዛ መፅሓፍ ተኣሳሲሩ ዝኸይድ ርእቶ ወይ ሓሳባት ዕድል ክበክያ ተዘይኮይኑ ሰላም መዓልቲ ንዓኻ ኣነ እንዳወዳኹ እየ عراي بزيك بزعا زي عليكم كنت بزعا حنتي زي تقصني عن سرحة زلنا اوريدي حجون سؤم كله عبدالنا سرحة زلنا يا مالتي دك قالت بالمزحف الله مالتي اوريدي اب سرحة زركو بعل سيفو بعل تدرس بعلو قال مالتي اب مسرح الله حنتي كابتن زولت سرحتي كتكونون تسفاي زلني صح جلساتون كوم عينة رئيتو لو ኣብ ዝቐረባ ግዜ ናይ መዓልታት ግዜ ወይ ከዓ ማለት ናይ ዋርሒ ክኸውን ክእል እዩ ግን ናይ ምፅፋፍ ሸነኽ ኢና ዘለና ኦገስት እያ ክትሕተም ከማ እንተሓሲቡ ነይሩ መደባትና ቀይርና እዚኣ ክትፃናተዋ ምሕፀን ብፍላይ ኣብ ዳስ ሓዊያ ዛንታ ዝተመርኮሰት ምዃናን ኣዝዩ ፍልስፍናዊ ፖለቲካዊ ገለ ማሕበራዊ ኩሉ ነገራት ተጠቒላ ስለ ዘላ ካልኣይቱ እቲ ናይ እንግሊዝኛ ማለት እዩ تحصل حمشان ون أبز عامل زهو فليخت درجها بتوساخي أنت تجبر درسم بلن نيرو أتن اللينك ناتن أتن نايتن نبلنت أنا إحنا مصحفتي تقول ينسين إيميل لان تقول أمازون يزلانسا نيشتي مصحفة بإنجليزية جن حصر زبالتها جن كبار بعش حالات جلا نسا تلينك جلا زلوا تنايم كله زلوا لينك جلا أبتن تتقربوا صبهم درسم بلن نيرو خا مستي صدق الله هذه قال يا توركاني جن كفتني حر يعني اللي نسلا ذهب كاني جزء أزياء مسكنا كاسل ذهب كان مبريه أزياء مسكنا كاسلتي بركز بلا مصحف كان بحجون تصحف مهلا وكان حدش بسرات كأمنجار كان دسبلني أبرديكات جورو زلها قال سي ونزنا أديو بزعبو بزحري تخذ كايك إلني أبتسنت وسرحت كاجن أزياء همزة نقكا بزح خانت سبب مخنا كنا جرا كأفوتو سلازي أنا ودي له سلام شت سلام عرفنا عخا يعني اللي شيء سناي جزي